ሰለስተ ትንቢታት እንዲ ሒዘልኩም መጽየ። እቲ ቀዳማይ ትንቢት እንታይ እዩ ዘይትብሉ? ፓስተራት ወይ ከዓ ናይ ሃይማኖት ተነበይቲ ኣርሴናል ጽዋዕ ሻምፒዮንስ ሊግ ክትበልዕ እያ፣ ብተመሳሳሊ ከዓ ንቐጻሊ 4 ዓመታት በዓላ እያ ክትበልዖ እንትብሉ ተለዉ፣ ተነበይቲ ፖለቲካ ከም በዓል ስታሊን ዝኣመሰሉ ኸ ዶክተር ኣብይ ኣሕመድ ቶሎ ካብ ስልጣን ክውገድ ወይ ከዓ ክለዓል እዩ ይብሉ ኣለዉ። ከም በዓል ወዲ ቢተው ዝኣመሰሉ ድማ ብተመሳሳሊ ኣብ ትግራይ ውግእ ክኽፈት እዩ፣ እዚ ዘይተርፍ ነገር እዩ ዝብሉ ኣለዉ። ኣነ ግን ሎማዓንቲ ምስኡ ኣተሓሒዘሲ ሓደ ኣብ ዓዲግራት እውን ተገፊፉ ንቓልሲ ማለት እዩ እንዳተገፈፉ መናእሰይ ኣብ መንገዲ እናኸደ እንተሎ ካብ መኪና ዝዘለለ መንእሰይ እውን ምስኡ ሓዊሱ እዞም ዜናታት ናበይ እዮም ዝኸዱ ዝብል ናይ ሎማዓንቲ ጉዳይ ሒዘልኩም መፅየ ኣለኹ። ንስኻትኩም ነዚ ቻነል እዚ ሓደሽቲ ኮይንኩም ሳብስክራይብ ብምግባር ተፀንበርዎ ኢኹም። እንድሕር ደኣ ነባራት ኮይንኩም ሃናጻይ ርእይቶ ንጽሕፉለይ ሰባት ማለት እዩ፣ ኩሉ ግዜ ቴንኪ ወይ ከዓ የቐንየልና ክትብልዎም እየ ዝላቦ ማለት እዩ። ቀዳማይ ኣብዚ ርእይቶ እዚ ጽሒፉለይ ዘሎ ሓወይ ሙሉጌታ ኣየነው 136 ሽደን ሓው፣ መቸም ሰሓቕን ቁም ነገርካን እዛ ናይ ኣባ ገሪማ ነይቶም ኣርባዕተ ወንጌላውያን ጸሓፍዎን እንትትዛረብ ከም ዘሎ ኮይኑ፣ እዚ ናይ ሎሚ ወለዶ ክሓፍር ይግብኦ፣ ጃህራ ጥራሕ እዩ ክብል ገሊጹሉ ኣሎ ማለት እዩ። ሰሓቕን ቁም ነገርን እዩ። እቲ ናይ ኣባ ገሪማ ጎስፔል ኢልካ ዝተዛረብካዮ ወይ ከዓ እቶም ካኖኒካል ጎስፔል ሲ ምስቲ ናይ ኣባ ገሪማ ጎስፔል ዝተባህለ ብካርበን ዴቲንግ ከባቢ 250 ክሳብኡ ንድሓር ባክ ዝኸይድ ማለት እዩ ዝተረጋገጸ ማዕረ ኮይኖም ምርካቦም ንሕና ብስነ ጽሑፍን በቲ ምቕባል ሃይማኖታዊ ኣካይዳን ዝቐደመን ጥንታዊ ዝኾነን ኣብ ዓለም ዘየለ ንምስክር እውን ዘየለ ብሕታዊ ዩኒክ ዝኾነ ነገር ከም ዘለና ዝገለጽኩሉ እዩ ነይሩ ማለት እዩ። የቐንየለይ ሙሉጌታ ሓወይ፣ ብጣዕሚ ክብረት ይሃበለይ። ካልኣይቲ ርእይቶ ክውስኽሞ ክንቅጽል ናብቲ ቀጺሉ ዘሎ። ሓንቲ ቀጺላ ዘላ ርእይቶ ዳንስ ዊዝ ኤደን እዩ። ሽደን ህዝቢ ትግራይ፣ ኣምሓራ፣ ኤርትራ ምድሪ ኣበር ኣኽሱማውያን ወይ ካብ ኣቢሲንያ እዩ ወሪዱ ሕቶ እያ ማለት እዩ። ምድሪ ኣበር ኣኽሱማውያን ወይ ካብ ኣቢሲንያ እዩ ወሪዱ ማለት ካብ ሓደ ህዝቢ እዩ ወሪዱ ዝዓይነት እዩ ማለት እዩ ትዛረበኒ ዘላ፣ ተረዲአ ከለኹ። ሚካኤል ኣፍለቅ ማለት እዩ። ኣይተ ሽደን በይዛኻ ሳብስክራይብ ግበሩለይ እንዳበልካ ኣይተጽምመና። ኣብ ሕጊ ኤርትራ ንትግራዋይ ሳብስክራይብ ዝገብር ወይ ምስ ትግራዋይ ዝደናገጽ ብመሰረት ሕጊ ኤርትራ ብሞት የቕጽዖ። ንትግራዋይ ዝሕግዝ ወይ ዝደናገጽ ክሳብ ብህይወቱ ዘሎ ኤርትራ ኣይኣቱን፣ ሬስኡ እውን ብፍጹም ኣብ ኤርትራ ኣይቕበርን። ስለዚ በጃኻ ዘረባ ከየብዛሕካ ርሓቕ። ሓራይ ክቡርን ፍትውን ሓው ማለት እዩ። ክሳብ ክንድዚ ድንየት ሕግኹም እዚ እንድሕር ኮይኑ ጸገም የብሉን። ተሓቢእኻ ሳብስክራይብ ግበር ኢኻ ማለት እዩ። ለትስ ጎ ናብ ናይ ሎማዓንቲ ቪድዮ ንሰግር። ሓራይ እቲ ቀዳማይ ቪድዮ ብዛዕባ ጉዳይ ምኽባር በዓል ናጽነት እንዲ ዝምልከት፣ ዓሚ እውን ኣብ ዝገምገም ባሕሪ እዩ፣ ለብዘበን እውን ከምኡ ብተመሳሳሊ እዩ። እንታይ ተባህለ ኣብዚ ግጥሚ? ለው ተበሉ በዓል ሃንጎሊማ፣ መቓልሐ ድምጾም ኩባዕ ዘይስጉማ፣ ጥሙሕ ርእሶም ህርፋን ዘቐድማ፣ ጉያ ጉያ ንዘይንጹር ዕላማ፣ ኤርትራ ግን ደው ኢላ ኣላ ኣብ ደማ፣ ዘንጋ ሓቂ ተኺላ ኣብ ዓጽማ። ፍትሕን ርትዕን እንካብ ዝጣለማ፣ ሓቅን ሓሶትን እንካብ ዝፋለማ፣ ዓሎቕ ተዓሊቑ ዋላ ጸብኢ ይግጠማ፣ ጽኑዕ ህዝቢ እማን ሒዙ ዘባርር ጸገማ፣ እዛ ሃገር ይጥዓማ ኣይጥዓማ ኣይንሱን እዩ ብጽንዓቱ ንዓለም ዝገጥማ፣ ንጥፍኣቱ 1000 ግዜ ክሕሰብ ባሕሪ ኣትዩ ጸብለል ዝብል መርከብ። ሓራይ እሞ ሕጂ እንታይ እዩ? ፍትሕን ርትዕን ዋላ ነንባዕላተን ይግጠማ ኣይቲ ህዝባ እንድዩ ካብቲ ዝተኣትዎ ወይ ከዓ ትጠልቀሉ ቦታሲ ነዛ መርከብ ሒዝዋ መሰስ ዝብል እዩ። ሕጂ ፍትሕን ርትዕን ሓቅን ገለ ኢሎም ሓቂ ተዛሪቦም እዞም ሰባት። እቲ ሓሶት እዩ ብግጥሚ ክቐርብ ከሎ ኣብ ባህሊ ወለድና ዘይረአ ሓሶት ክኾን ከሎ ስቕ ኢልካ ብኸምኡ ውደሳ ነይሩ ቀደም። ገለገሊኦም ዋጦትሲ ብትኽክል ኣይኮነን ዝውድሱ ወይ ከዓ ማሰኛታት ብትኽክል ኣይኮነን ዘመስግኑ። ነቲ ስዋ ዝሃቦም ዝኾነት ኣላ ድራማ እኳ ደኣ ማለት እዩ። ብሃበሎም ገለገለ ዝሰርሕዋ ኣላ። ይህቦሞ፣ እዚ ዝኾነ ነገር ይህቦ ማለት እዩ። ንዕኡ ማሰ ይብለሉ። ንዕኡ ዳሕራይ ካሊእ ክቦ ከሎ ክውስኾ ከሎ እቲ ካሊእ ዘሎ ሸነኽ ማለት እዩ ንዕኡ ከዓ ይብለሉ። ዋእ ንስኻ ዶ እንታይ ኣለካ እዩ ከዓ ይብሎ ማለት እዩ። ልክዕ ከምኡ እንዳኾንና እቲ ህዝቢ ኦፍኮርስ የድሕና እዩ፣ ከድሕና እውን እዩ፣ ዓዱ እያ፣ ተቓሊሱላ እዩ፣ ፈጢርዋ እዩ። ፈጢርዋ ክብለኩም ከለኹ ሲ ዝነበረላ ናይ ወለዱ መሬት እያ። እቲ ፍትሕን ርትዕን ኣብኡ ክማጎታ ገለ ፍትሕን ርትዕን ሲ ከመይ ኢለን እየን ኣብዚ ክማጎታ? ከመይ ኢለን እየን ናብቲ ጥቓና ናብቲ ጎደቦና ኸ ክመፃ? እንታይ ክገብራ? እንታይ ኣለና ኢለን ክመፃ? ፍትሕን ርትዕን እንታይ ክዋጥያ? እዚ እኮ ውፁእ ሓሶት እኮ እዩ። ፍትሕን ርትዕን ንሕና ዘለዎም ማሕበረሰባት ዲና? ፍትሒ እኮ ነቶም ፍትሒ ዝህቡ እያ ትደልዮም እምበር ነቶም ፍትሒ ዘይህቡ እኮ ኣይትደልዮምን እያ። ስለዚ እቲ ምሕሳው እናገደፍናዮ ዌል እንተ ንቕፅል እዩ ዝኸድ። ሎማዓንቲ ኣታ ሕጂ እንደ ርእዮ ኣይ ኢሳያስ ዘርኢ እንደ መሲል። ማይ ጋድ፣ ኢሳያስ ዘርኢ እኮ እየ መሲለ። ናብቲ ዝቕፅል ቪድዮ ክንሰግር ኢና። ፊልሞን። ኣብ ኤርትራ በዓል ናጽነት ኣይንኣምን ኢናን ኣበይ ዘሎ በዓል ናጽነት ንዝብል ሰብ ወይ ወዲ ምልሻ ስርናይ እዩ ወይ ድማ ወዲ ወልደ ገባይ ነይሩ ማለት እዩ። ስለዚ እዚ ስምዒት እዚ ደይስምዓካ እንተሎ ብሽሕን ሚእትን ዝስምዓና ሰባት ስለ ዘሎ ተጸጋዕ ጥራይካ ትብሎም ማለት እዩ። ኢትዮጵያ ሕዚ ናብ ጓህሪ ሓራይ ሕጂ እዚ ዘይስምዓካ ዝስምዓካ እንተሎ ማለት እዩ በዓል ናጽነት እዩ ኢሉ። ስለዚ ተጸጊዕካያሲ ናጽነት ይሃብካየን ማለት እዩ። ኢትስ ኦኬ። ብዝኾነ ኣብ ዓለም ብጣዕሚ ኣዝዮም ዝገርሙ ፍልይ ፍልይ ዝበሉ ዜናታት ኣለዉ እዮም። ሎማዓንቲ ይኹን ጽባሕ ብፍላይ ከኣቶም ካብቶም ሌተስት ዜናታት ማለት እዩ። ኣነ ብጣዕሚ ዝገረመትኒ ነገር እየ ክነግረኩም። ኤኣይ ዲዛይን ዝገበራ ማኪና ኣላ። በቃ መኪናሲ ኤኣይ ባዕሉስ ዲዛይን ዝገበራ ኣላሲ ናብ ስራሕ ክትጅምር ንእሽለይ ተሪፍዋ ኣሎ። እቲ ኤኣይ ባዕሉ እዩ ዲዛይን ገይርዋ ካብ መጀመርያ። በቃ ኩሉ ነገራት ኤኣይ ወዲእዋ። ተስፋ ቆረፅ። ሕጂ ከም በዓል ፊሊ ዝኣመሰሉ መናእሰይ እውን ዲዛይን ምግባር እንድሕር ደኣ ጀሚሩ እቲ ኤኣይ ሽዑ ክሓስቡ ክኽእሉ ይኾኑ እዮም። ተዘይኮይነ ይሓስቡን እዮም ማለት እዩ። ፍትሒ ገለመለ ዝበሃል እሱ ኢልካ ብሹም ይኸውን። ምእታው ኣይቀርም። እርግጠኛ እየ ሕዚ ምን ዓይነት ቀለም ምቕባእ ምሕባእ ገለመለ ኣየልን። ትግራይን ኢትዮጵያን ሕዚ ክገጥማ እየን። ክንገጥም ኢና። ንሕና ከቢድ ሃሰያ በፂሕና እዩ። ልኡላውነትና ተታሒዙ እዩ። ጆኖሳይድ ተፈፂሙና እዩ ኣብ ዞባና። ኣብይ ኣሕመድ ዝበሃል ኣብ ስልጣን ክቕፅል ኣይንደልን። ከምዚ ዝኣምሰለ ዓዲ ክመርሕ ኢሎም ኣሜሪካውያን ኣብዚ ድሙንሙን ዝብሉ እንድሕር እኒኦ ኮይኖም ንማሲንጋ ነበርታጂ ንግዛዕምዛዕ ዝበሃሉ ኣምባሳደራት ኣይኸውኑን። ስለዚ ቁርፂ ኣሜሪካውያን ክፈልጥዎ ዘሎ መንግስቲ ኤርትራ ቁርፂ ክነግሮም ዘሎ እዚ ሰብ እዚ ኣግልሱልና። ኢትዮጵያ ናብ ሽግግር ኣእትዋ። ንሕና እነብርክቶ ነገር ተሃልዩ እውን ንሕና ክነብርክት። ኣብይ ኣሕመድ ሓራይ ናብ ስግግር ሲ ማእተወት። ትግራይ ንባዕላ እኮ ናብ ሽግግር ትእቶ ተባሂላ ኣይትኣቱን ኢልኩም ገዲፍኩማ። ሕጂ ሽግግር ክኾን ከሎ ኣብቲ ናታትኩም ክኾን ከሎ ኖ፣ ምኽንያቱ ነቲ ስልጣን ጽቡቕ ኣይኮነን። ኣብቲ ናታቶም ክኾን ከሎ ውድብ ህወሓት ኣብቲ ስልጣን ክኾን ከሎ ሽግግር መንግስቲ ተይልካዮ ወይ ከዓ ትራንዚሽናል ጋቨርንመንት መስርት ንኹሉ ዝሓቆፈ ገለ ተይልካዮ ይድንግጽ እዩ። ከም ከልቢ ዝረኣየ እንታይ እዩ ዝበሃል ዳርጋ ዝነባሕኻ እዩ ዝቆፅረካ ማለት እዩ። ብጣዕሚ እዩ ዝፈርሖ። ካልኦት ሽግግር መንግስቲ ክገብሩ ይብል። ካልኣይ ምብሳሳይ ውግእ ክኽፈት እዩ፣ ንሕና ጨኒቑና እዩ ዘሎ። ንስኻ ሲ እዚ ክሳድካስ ሕርካኽ ሕርካኽ ኣውፂኡ እኒሄ፣ ተጠንቢሉ እኒሄ ከም ዱባ ማለት እዩ። እንታይ ነፊሕካ እኒሄ ሕጂ ንስኻ? ወይሉ ዝጠመየ ህዝቢ እምበር ክተወድኦ መሊስካ ኸ ኣብ ርእሲ ጥሜቱ ውግእ ክትከፍተሉ ክንዋጋእ ኢና ንሕና እምብለይ ጠንጠነሊ ትብል። ንንዓኻ ፅጋብ ዲና ክንዋጋእ? ከይድካ ከም ኩዕሶ ክሳብ ትነፍስ ስቕ ኢልና ኢና ንፅበየካ ማለት እዩ። ሽዑ ንስኻ ንበይንኻ ሰላም፣ ለውጢ፣ ልምዓት እንተምፂኻ ኣብኡ ትሪኦ። ህዝቢ ተይሓዝካ ምጉዓዝ እንታይ ማለት ምዃኑ ሽዑ ትርዳእ። ሕጂ ክፍቲ ስፔስ ኢና ንበካ እምበር ንዓኻሲ ክትዋጋእሲ ዕድል ኢና ንበካ እምበር። ሕጂ እኮ ከምኡ እዩ በቃ ዕድል ኢኻ ትቦም ዘለካ ነቶም መራሕቲ ክዋግኡ በይኖም ዕድል ትቦም። ሽዑ ይፍትንዎ ይርእይዎ። ከምዚ ኢሉ እኮ እዚ እኮ ክንደይ ዓመት ተዋግአ ገለገለ እዩ ነይሩ ንፈልጥ ኢና። ኣብ ትግራይ ሲ ኣብኡ እናዓቢና ኣብኡ እኒና ነርና ኣብኡ እና ኩሉ ነገር ህይወትና ንሕልፎ ማለት እዩ። ብደንቢ ኢና ንፈልጦ። መራሕቲ ምእንታን ከይሞትና ተባሂሉ እሞ ንስኻትኩም የኢ ዝሓስብ ኣእምሮ እዩ ዘለዎም ተባሂሉ ናይ ኣእምሮ ባንክ እዮም ናይ ኣተሓሳስባ ተባሂሉ እኮ ኣብ ክንዲ ክንዳኹም ንስኻትኩም ጽንሑ ድሓን ነቲ ህዝቢ ትጠቕሞ ኢኹም ትኾኑ እናበለ እኮ መንእሰይ እዩ ዝሞተልኩም። ንዓኻትኩም በዓል ንስኻ ተኸቢብኩም ንዓኻትኩም ንኸውፅእ እኮ ክንደይ መንእሰይ ዘይንሱ ንእስነቱ ደዊኑ ሞይቱ እዩ ማለት እዩ። ስለዚ ንስኻሲ ይዋጋእ ነይረ ይዋጋእ ነይረ ክትብል ከለኻ መሪሕነት ደይመስለካ ውግእ? ንስኻ ስልጣን ምንባርካ ተዛሪቦም ኣለዉ። መሪሕነት ደይመስለካ ውግእ? ውግእ ኣቲኻ ጥይት ሒዝካ ኣብኡ ክትውቃዕ ከለኻ እዩ። ስለዚ ንስኻ ዘይትፈልጦ ብዛዕባ ዘይትፈልጦ ነገር ተዘይትዛረብ ጽቡቕ እዩ። እንተፈሊጥካዮ እውን ድማ ካባኻ ንላዕሊ ብዛዕባ ውግእን ሕማቕ ሳዕቤናቱን ክዛረብ ዝግባእ ሰብ ኣይምነበረን ነይሩ። ስለ ዘይትፈልጦ እምበር ውግእ ተፈሊጥካዮ ዕንወት እምበር ከስቢ ዘይብሉ ነገር እዩ። ከማኻ ዝኣመሰሉ ሰባት እዮም ሕጂ ነቲ ውግእ ስሒቦም ክንዋጋእ ኢና ክንዋጋእ። ተዋጋእ ተዋጋእ ዝሕግዘካ የለን እምበር እኮ ትዋጋእ ትኽእል ኢኻ እኮ ይብለካ ኣለኹ። ተዋጋእ ክንዋጋእ ኢና እንተኢልኩም እሲ ንኣብነት ከማይ ዝኣመሰለ ከምዚ ከማይ ዝኣመሰለ ካሊእ መንእሰይ ኣይዋጋእልኩምን። እንታይ ምንታይ እንታይ ንክኸስብ ኢሉ ንሓድነት ኣምፅዋ ናብ ገለ ኣምፅዋ ቅለውዋ እንድሕር ስግግር መንግስቲ ዘይዕረ ኮይኑ ገለገለ ዝበሃል ኣሎ ማለት እዩ። ዳይኖሶር እዚ ንምንታይ እዩ ዝኸውን? እዚ ንዓለም ከጥፋእ ዝደለየ ክንዲ ገለ ዝኸውን ጉልበት ሒዙ። ኤኒወይስ ዳይኖሶር ምስ በልኩ ማለት እዩ 274 ኩንታል ኪሎግራም ዘለዎ ማለት እዩ። ክንዲ ሰለስተ ሓርማዝ ዝኸውን ክንድኡ ዝኸውን ዝነበረ ዓሌት ዳይኖሶር ወይ ከዓ ናይ ዳይኖሶር ጂን ተረኺቡ ኣሎ። ቻይና ረኺባ ኣላ ማለት እዩ። ዓብዪ ዳይኖሶር ሰለስተ ሓርማዝ ገለገለ ዝኸውን ማለት እዩ። ሕጂ ካብኣቶም ሓደ ምናልባት በዓል ወዲ ቢቶ እዮም ክኾኑ ዝኽእሉ። እዋ እዚኦም ናይ ሰብ ኣይኮኑን ነይሮም ወይ? የሚወገድበት እኔ እርግጠኛ ነኝ ምናምን እኔ 100% 1 ሚሊዮን ፐርሰንት አይደለሁም። እኔ 1 ሚሊዮን ፐርሰንት ሹር አይደለሁም፣ ግን 100% እርግጠኛ ነኝ አብይ እንደሚወገድ። እሱ እንደሚለው 1 ሚሊዮን ፐርሰንት 1000% አልልም። 100% ግን እርግጠኛ ነኝ አብይ በቅርቡ እንደሚወገድ። ይወገዳል። እንዴት እንደሚወገድ በጥንቆላ፣ ጌታቸው ረዳ እንዳለው በመብረቅ በምናምን ምናምን እንዳለው አልናገርም። ይወገዳል። ሌላ ቋንቋ የለውም። እምበር ጽቡቕ። ስለዚ ኣብዚኣ ዝነገረና ዘሎ ሕጂ ትንቢት እያ፣ ሓንቲ ትንቢት እያ ማለት እዩ። ካብተን ትንቢታት ቅድም ኢለ ዝነገርኩኹም መእተዊ ክውገድ እዩ። ብኸመይ እዩ ዝውገድ ኣይፈልጥን እምበር ሕጂ ክወርድ እዩ ይብል ኣሎ። ወይ ዝሰምዖ እንድሕር ኣለዎ 100% ርግፀኛ እየ ይብለና ኣሎ። ዝሰምዖ እንተለዎ ፅቡቕ፣ ዘይሰምዖ ነገር እንድሕር ኣለዎ እውን ፅቡቕ፣ ኢትስ ኦኬ ማለት እዩ። ስለዚ ካሊእ መራሒ እንተመፀ ተኸደ፣ መራሒ ተኸደ፣ መራሒ ኣዕሪፉ ካሊእ መራሒ ክመፅእ እዩ። ኦፍ ኮርስ ድሕሪኡ እውን እንተኾነ ውግእ ኣይህሉን ማለት ኣይኮነን። መሪሕነት ብዝተቐየረ ቁፅሪ ሽግር ዘለዎ ዓዲ ኢና ዘለና። እቲ ናይቲ ዓዲ ፀገም፣ እዚ መሰረታዊ ፀገም፣ እቲ ናብ ስልጣን ዝወፅእ ዝኾነ ይኹን ሓይሊ ኣነ ዝበለፅኩ እየ፣ እቲ ናቱ ምስኡ ንዑ ከቢብዎ ዝመፅእ ዓሌት ከዓ ንስኻ መራሒና ፈንጣሒና ኢኻ፣ ንስኻ እንተወሪድካ ካሊእ ሰብ ኣይህልወና እንዳበለ ማለት እዩ። ክሳብ ጭፍጭፍ ፖፑላሪስት ብዝኾነ መንገዲ ሒዝዎ ይመፅእ። ብድሕሪኡ ብሰማይ ብላዕሊ ገለ እንዳበልካ ሙገሳታትን ደርፍታትን ይወፁ፣ ሽዑ ኢኻ ንስኻ ትጠፍእ ማለት እዩ። ከምዚ ዝበሃል ዘሎ እንድሕር ኮይኑ ክንሰምዕ ኢና፣ እስኪ ክንርኢ ኢና ማለት እዩ። ንግዜ ክንገድፈሉ። በቲ ሕዚ ዘለዎስ ኣብቲ ኣዲስ ኣበባ ንምቕናይ ዘኽእል ኩነታት ከይፈጠሩ ናብ ትግራይ ሓፂር መዓልቲ ክኣትዉ እዮም ዝብል ግምት ሓሲቦም ዓሊም ማለት እዚ ጠፊእዎም ከምኡ ክብሉ ከም ዘይኽእሉ ይፈልጥ እየ። ኣብ ሓፂር ግዜ ናብ ትግራይ ምእታው ትከኣል ወይ ኢድካ ሂብካ ወይም ድማ እዚ ትግራይ ጠሊመካ እየ፣ ክሒደካ እየ፣ ይቅር በለኒ ኢልካ ምሕረት ብምሕታት። በዘን ክልቲአን መንገዲ እዚአን ኣብ ሓፂር ግዜ ናብ ትግራይ ክኣትዉ ይኽእሉ እዮም። ፅቡቕ እዩ። ሰብ ናብ ትግራይ ክኣቱ እንድሕር ኮይኑ ወይ ከዓ ጠሊሞምና ዝነበሩ ንዓና መቃለስትና ዝነበሩ ዳሕራይ መወዳእታ ሓፂን ገለመለ ምስ መፀ ምክሕሓድ ዝጀመርና፣ ወርቂ ገለገለ ምስ ነበረ ምስ መፀ ምጥልላም ዝጀመርና ሰባት ናብ ትግራይ ክኣትዉ እንድሕር ደኣ ኮይኖም መጀመርያ ይቅርታ ክገብሩ ክኽእሉ ኣለዎም። ነቲ ህዝቢ ጠሊመካ እየ ክብልዎ ማለት እዩ። ንህዝቢ ትግራይ ጠሊምናካ ኢና ክብልዎ እዮም ዝግባእ ይብል ኣሎ። ኣይጠለምዎን እኳ ኣብቲ ቃልሲ ይቃለሱ እዮም ነይሮም። መዓዘ? እቲ ናይ ሕጂ ዘሎ ኩነታት ድዩ? እቲ ናይ ሕጂ ዘሎ ኩነታት ክልታኹም ጠሊምኩሞ፣ ሕጂ ንስኻትኩም እውን ይቅርታ ጠሊምናካ ኢና ነርና ኢልኩም ወይ ክትወፁ እዩ ዝግባእ፣ ተዘይኮይኑ ኢድኩም ሂብኩም ኢድና ሂብና ኢና ይቅርታ ግበሩልና ኢልኩም ኢኹም ክትቅፅሉ ዝግባእ ነይሩ ማለት እዩ። ምክንያቱ ምጥላም እንተኮይኑ ሲ ቦታኹም ኢኹም ቀይርኩም ዘለኹም እምበር እቲ ምጥልላምኩም ዘስየም እዩ። እቲ ምጥላም እኮ እቲ ሕድሪ ኢኹም ጠሊምኩሞ ማለት እዩ። ሕጂ ከም ጥዑይ ከኣ ይዛረብ ማለት እዩ። ዋና ኣብቲ ቃልሲ ገለገለ ከምዚ ተቃሊሱ በይኑ ዝተቃለሰ ይመስል። በዓል ጀነራል ፃድቃን ክቃለሱ ከለዉ ክመርሑ ከለዉ ንሱ ዝነበረ ይመስል ዋና ኣዛዚ። እሶም እኮ እዮም ሰብ ኣዘዝቲ ነይሮም። ሰብ ፕሮፓጋንዳ ዝነበሩ በዓል ጌታቸው ረዳ ደይኮን እዮም ነይሮም። መን ድዩ ተቃሊሱ? ንሳቶም ንመን እዮም ይቅርታ ክሓቱ? ንዓኻትኩም ሜሪ ይቅርታ ክሓትኹም እንተኮይኖም፣ ምክንያቱ ብስልጣን ስለ ትበላለፁ ወይ ድማ ዝሓዝኩሞ ነገር ተልዩ ስለ ተኣማመኑ እምበር፣ ነቲ ህዝቢ ሲ እንታይ ግበረልና ኢሎም እዮም ይቅርታ ክሓትዎ? ንምንታይ? ክንቃለሰልካ ይግባእ ነይሩ፣ ክንሞተልካ ይግባእ ነይሩ፣ ትምህርትና ወይ ከዓ ቁም ነገርና ሲ ክነውዕለልካ ይግባእ ነይሩ ድዮም ክብልዎ? እሶም እኮ እቲ ዝግበሮም፣ እቲ ዝወሃቦም ግዴታ ዋላ እንድሕር ሕጂ ተዘይተቃሊሶም በቃ ወዲኦም። ብፍላይ ጀነራል ፃድቃን ሲ ካብ ቀደሙ ጀሚሩ ክሳብ ሕጂ ተቃላሳይ ኮይኑ ተቃሊሱስ እቲ ግዴትኡ ሰለስተ ግዜ ኣርባዕተ ግዜ ዋላስ ወዲእዎ እኮ፣ በቃ ወዲኡ እኮ። ወዲኡ ከም ሓደ ዜጋ፣ ግደፎሞ ዜጋ፣ ልዕሊ ዜጋ ማለት እዩ፣ ተቃሊሱ ኣሎ። በቃ ወዲኡ ኣሎ። ነቲ ዓድስ ኣበርክቶ ገይሩ ወዲኡ። ሕጂ ንሱ እንታይ እዩ? ብዛዕባ ኮሬክሽን ወይ ከዓ ኣብቲ ኣካይዳ ስሕተት ኣሎ፣ ገለ ክእርሞ እየ ገለ ናብ ዝብል ሓሳብ ስለ ዝሓሰበ እዩ እምበር፣ ወዲ ክንደይ ዓመቱ ድዩ? 70 ዓመት ዶ ትብሎ ይነበርካን? 70 ዓመት እንታይ ይገብረሉ ድሕረ ደጊም ነዚ ሰብ እዚ ማለት እዩ። ስለዚ ኣይቃለስ፣ ኣይዋጋእ፣ ብድንሽ እውን እንተዝኸውን ሕጂ ኣይዋጋእካን እዩ ውግእ ማለት። እንታይ ይገብር፣ እንታይ ክገብረሉ ንሱ ይዋጋእ? ሞይተ ኢሉ ንሱ ዕድሚኡ እንታይ ቀኒሱ ንኸይብል ላይፍ ታይም ሓፂሩ ገለ ኢሉ ክዋጋእ። እዞም ሰባት ግን ኣብ ሃሉሲኔሽን እውን ኣለዉ እዮም ማለት እዩ። እንታይ ግዲኦም እንዳቀሓሙ ዝሓድሩ ለይቲ ለይቲ? ጎይታ እጅ ሃይለ እንታይ በለ እስኪ? ጎይታቸው ሃይለ ሓደጋ ህወሓት ኮነ ትግራይ ፖለቲካዊ መሃይምነቶም ዘየጥፍኡ ፖለቲከኛታት እዮም። ፖለቲካዊ መሃይማን ዝነፍሕዎ ጥሩምባ እዝኒ ሰብ ምድንቋሩ ኣይተርፍን። እዚ ኣብ ዓለም ዘሎ ሓቂ እዩ። ኣብ ትግራይ ከዓ እዚኦም ዝመስሉ ፖለቲካዊ መሃይማን ከም ሓሰኻ ደንበ ዝፈልሕሉ ግዜ እንተሃልዩ ሕዚ እዩ። ከም ህዝቢ ደው ኢልና ክንሓስብ ይግባእ። ፖለቲካዊ መሃይምነት እንተየጥፋእኻ ዝምራሕ ህዝቢ ኣይኮነን። መሃይምነትካ እንተየጥፋእኻ ዝምራሕ ህዝቢ ኣይኮነን ህዝቢ ትግራይ። እዚ ምርዳእ ግርም እዩ ዝብል ሓሳብ ኣለኒ ክብል ፖለቲካዊ መሃይማን ኢሉ እዩ ዝገልፆም ዘሎ ማለት እዩ። ናይ ፖለቲካ ትምህርቲ ዘይብሎም ጥሩምባ እንዳነፍሑ ይውዕሉ እዩ ዝብል በቃ ብሓፂሩ። ስለዚ ምስ መን ንመን እዩ ፅሒፉሉ ዘሎ ሃይለ ደደቢት? ፍሉጥ እዩ። ንሚኪ ትግራይ፣ ነቲ ዝተቃወሞ፣ ንበዓል ወዲ ቢተው ገለገለ ማለት እዩ። ነዚኣቶም እዩ። ንሳቶም ከዓ እንድሕር ከምዚ ኢልካ ፀሪፍካና ኣብቲ ፅምዶ እውን ኣይትህሉን ኢኻ ብስሩ ብመሰረቱ። ቀደም እውን እኳ የበልናን ነርና። ባዕልኻ ኢኻ ኮሲካ ኮሸምሸም ኢልካ ንኣወል ስዒድ ሲ ኣወለይ ከመይ ኣለኻ? ደሓና ዲኻ? ከመይ ጥዕና? ገለ ኢልካዮ። ካብኡ ብድሕሪ ኣወል ከዓ ሕጂ እቲ ዝግበር ዘሎ ፅምዶ ገለ ኢሉ ንእሽተይ ሓደ ክልተ ግዜ ምስ ተዛረበ ባዕልኻ እኮ ኣቲኻ እምበር ብስሩ እኮ ቀደም ካብ ፅምዶ ኣይነበርካን እዮም ዝብልዎ ማለት እዩ። ከምኡ እዩ። ከምኡ እዩ በቃ። ኣገልጋሊ ናይ ውልቀ ሰብ ክትከውን እንተለኻ ፀገሙ ንሱ እዩ። ኣገልጋሊ ናይ ሓቂ ተኮይንካ ግን ፀገሙ ንሱ ኣይኮነን። ምስ ሓቂ ኢኻ ትጓዓዝ ማለት እዩ። ኣገልጋሊ ውልቀ ሰብ ተኮይንካ ግን ይኸው ከምዛ ትሪኣ ዘለኻ ማለት እዩ። ኢድ ሸናሒት ፀናሒት ኣብኣ ግጥም እያ ትብለካ ማለት እዩ። ሕጂ እኮ ፀጊሙና ዘሎ ናይ ትግራይ ዝኒኡ መራሕቲ እንታይ እዩ ዝበሃል? ዓብዪ እምኒ ተወደቐካ ይጭፍልቐካ፣ ተወደቕካ ይሰብረካ ኢሎም። ኣብ ትግራይ ዘሎ ዓበይቲ መራሕቲ እኮ ዓብዪ እምኒ እኮ እዮም ኮይኖምና እኒሁ። ተወዲቖምና ይጭፍልቑና ክንዲ ገለ እዮም ዝኾኑ። ተወደቕናዮም እውን ኣብ ልዕሊኦም ተወዲቕና እውን ክሰብሩና እዮም። ማለት ኣብቲ ዓድና ሲ ክንወድቕ ኣይንኽእል፣ ምክንያቱ እምኒ ኮይኖም እዮም ኣብኡ ክሰብሩና ንዓና ኣብኡ ተገቲሮም ዘለዉ ማለት እዩ። ሕጂ ካብዚኣቶም እዚኦም ፀገም እዮም ብመሰረቶም። ፀገም፣ ፀገም፣ ካሊእ ዋላ ሓንቲ የብሎም። ፀገም፣ ፀገም ከዓ ፀገም እዩ። ንፀገም ፀገም እንተኢልካ ኢኻ ትፀገም። ቀዳማይ መንግስቲ ኢትዮጵያ ማለት እዩ። ኣት ማለተይ ሲ ከምዚ ዓይነት ኣፍልጦ ነቲ ብርጌድ ንሓመዱ ከማን ከም መንግስቲ ኣይሃቦን። ቤት ፅሕፈት ኦፊስ እዩ ከፊቱሉ ክኸውን ይኽእል እዩ። ሕጂ ንምንታይ የድሊ እዚ ኩሉ ዓይነት ኣብ ኤርትራ ዝግበር ዘሎ? እዚ ንረብሓ ኤርትራ ኣይኮነን ባይዘወይ። ካልኣይ መንግስቲ ኢትዮጵያ ንዝመፀ ተቃውሞ ከመይ ገይሩ እዩ ኣብኡ ባይታ ዝህብ ዘሎ? ወይ ንዕኦም ሂቡ ነቲ ካልእ ክሰጎም ኣለዎ፣ ወይ ሓቢርኩም ምፁ ጥራይ ክብል ዝግባእ ዝነበረ። ብሓንቲ ኮንኩም ምፁ፣ ንሓንቲ ኤርትራ ዝቃለስ ሓይሊ ኣብ ሓደ ኮንኩም ምፁ ኢሉ እምበር ከምዚ ህወሓት ትገብሮ ዝነበረት ንዑ ታሪክ ዝደግም ዘሎ። ውዳበ እንተኮይኑ ልዕሊ ብርጌድ ንሓመዱ ዝተጠርነፈን ተወደበን ዘለዎ ሓይልን የለን። መንእሰይ ኣብ ሰዓቱ ኣብ ግዜኡ እንተዘይተጠቒምካሉ ታይም ዝበሃል ኣሎ። ዋጋ ዝተኸፍሎ ቃልሲ ክዝሕል የብሉን። ክተዕውቶ ተኮንካ ከዓ ኣብ ቅድሚት ዘለኹም ስርሑሉ፣ ሓላፍነትኩም ተዋፅኡ። ስእልካ ምስኣል ምርኣይ ገለመለ ኣይኮን፣ ሓላፍነትኩም ተዋፅኡ። ኣብ ቅድሚት ተመፂኻ you have to pay the price፣ ዋጋ ክትከፍል ኣብ ቅድሚት ዘለኻ። ካብኡ ተረፈ ግን ኣይ ኣብ ኤርትራ መንግስቲ ሕጂ እንታይ እዩ ዘሎ? ንምንታይ እዮም እዚ መራሒ ወይ ከዓ እቲ መንግስቲ ሲ ከም ሱቕ ኢሉ ማለት እዩ እንታይ ዝበሃል ዝገብረና ዘሎ እዩ ዝብል ዘሎ? ማለት ሱቕ ኢሉ ንኩላና እናተቐበለስ ዝዳጉነና ዘሎ ከም ደንበሲ ንምንታይ እዩ? ተካይዳ እዚ ንምንታይ ኩላኹም ተኣኪብኩም ብሓንሳብ ምፁ ዘይብለና? ወይለከ የዋህነት፣ ከምዚ ዝበለ የዋህነት ግን ርኢ ይፈልጥና ኣነ ኣብዚ መሬት እዚ ማለት እዩ። እንታይ ክብለካ? ዓደይ ተፍርሱለይ ኣለኹም፣ ነቲ ዓደይ ተፍርስዎ ኣለኹም እሞ ኦርጋናይዝድ ብዝኾነ መልክዑ ሓሳብኩም ኣነፂርኩም ንዑ ድዩ ክብለካ? እንታይ ኢልዎ? እንታይ ኣእትይዎ? እንታይ ኣእትይዎ? በዓል ንስኻ ተኣኪብኩም ኣለኹም ሒና ኣብነት ማለት እዩ። ብርጌድ ንሓመዱ ኢልና ክትእከብ ኢኻ። ፀረ ኢሳያስ ኣፈወርቂ ተኮይንካ ተኻሊኡ እውን ከምኡ እየ ኢሉ እንድሕር ደኣ ክመፅእ ኮይኑ ዋላ ነንባዕልኻትኩም ክትባልዑ ትኽእሉ ኣብኡ እንዳተሓማመስኩም ዋላ ክትነብሩ ኢሉ እዩ እምበር ከእትወካ ንዓኻ ንምንታይ እዩ ኦርጋናይዝድ ኮይንካ ንዓኒ ክብለካ ማለት እዩ። ደስ ብሩኽ ኢኻ እኒኻ። ወይለ ንባዕልኻ ኢኻ ኦርጋናይዝድ ክትከውን ዘለካ በቃ እቲ ናትካ ማለት እዩ። ከም ዝበልካዮ ግን እቲ ሓንቲ ክተስምረላ ትግባእ ዝነበረት ማለት እዩ። ብርጌድ ንሓመዱ ሲ መንእስያዊ ሓይሊ ጥራሕ ዘይኮነስ እቲ በቃ ወሳኒ ዝበሃል ወሳኒ መቐይሮ ነጥቢ እዩ ነይሩ ማለት እዩ። ኣብ ታይም ወይ ከዓ ኣብ ሂስትሪ ዝኾነ ማርከር ምልክት እዩ ነይሩ። ሶ እቲ ምልክት እዚ ሜይቢ ተዘይተዓዊቱ እዚ እመነኒ ካብ ልዕሊ እዚ ክንቀሳቐስ ዝኽእል ዝኾነ ናይ መንእሰይ እካበ ክመፅእ ኣይክእልን ኢለ ይግምት። ምጥቃም ትኽክል። ክንቅይር ኢና፣ ዳውን ዳውን ኢሳያስ ክንብል ኢና እንድሕር ኢልካ ኣብኣ ዳውን ዳውን ኢልካ ኢኻ ትተርፍ። ተምፅኦ ነገር ወላ ሓንቲ ነገር የለን። እዚ ለቡሙ እቶም ዓያሹ፣ እቶም ብሽም ደንበ ዕነ ቁማር ዝፃወቱ ዘለዉ፣ ገንዘብ ዝሰርሑ ዘለዉ፣ ናብራ ናይ ኣሜሪካ ናይ ኣውሮፓ መሪርዎም ኣብ ኣዲስ ኣበባ ኮፍ ኢሎም ቱካቦ ናይ ወዲ በሻሻ ዝበልዑ ዘለዉ፣ ገዛ ናይ ቀበሌ ተዋሂቦም ዝነብሩ ዘለዉ፣ ንሳቶም ቁማርተኛታት እዮም። ወላ ሓንቲ ክትገብሩ ቅድሚ 2 ዓመት ጉንበት 24 ኣብ ኣዲስ ኣበባ ኣይክበርን ኢሎም ንሳቶም እዞም ደንበ ዕነ እዚኦም ከኽብሩ ከለዉ ግን ድሕሪ ወርሒ ድዩ ገለ ኣስመራ ክንኣቱ ኢና ኢሎም። ሕጂ ኣስመራ ኣስመራ ምእታው ጥራሕ ሕልሚ ዘይኮነ ትግራይ ምእታው እውን ሕልሚ እዩ። ኣብ ትግራይ ኮንካ ንሻዕብያ ክትቃወም ኣይትኽእልን ኢኻ። መሰል ኦፍ ኮርስ ንሱ እኮ ሰሪሕኻዮ ኢኻ። ናትናኤል ኣስመላሽ ሕጂ ተዓዊትና ኢና ኢልካ ክትሓስብ ዘይኮነ ዘለካሲ ነቲ ህዝቢ ከም ዘታለልካዮን ከም ዘዕሸኻዮን ኣነ እኮ ትግራዋይ እየ እናበልካ ኣንጭዋ ክልተ ዓንዴል ኮይንካ ካብን ናብን ስጋ እናመተርካ በቲን በቲን ማለት እዩ። ደብል ኤጀንት ኮይንካ እኮ ትሰርሕ ኣለኻ። እዚ እኮ ንፈልጥ ኢና ማለት እዩ። ኣብቲ ዒና እንዳባሓጎኻ ከይጠፍኣካ ኣብ መወዳእታ እንትዝሕል ተሎ ብማንካ ናብዚ እውን ብስሩ ብልኡኽ ኢኻ ትመፅእ። እቲ ዋና ሓቂ ግን እንታይ መሲሉካ? እታ ትግራይ ናይ ተጋሩ እንድያ፣ እታ ኤርትራ ከዓ ናይ ኤርትራውያን እያ፣ እታ ኢትዮጵያ ከዓ ናይ ኢትዮጵያውያን እያ ክትከውን ማለት እዩ። ሽዑ እዋን ሽዑ እቶም ትኽክለኛ ንዓና ኣብ ጎንና ዝነበሩ ሰባት እምበር እቶም ዘይነበርኩም ንሕና እንተኣቲና ማለት እዩ። ሕጂ ኣነ እንተኣትየ ኣነ በቃ ንትግራይ እንድሕር ደኣ ክመርሓ ገለ ጀሚረ እቶም ንዓይ ዘይትሕግዙኒ ዝነበርኩም በዓል ንስኻ ዝኣመሰልኩም ሽዑ ይኣስረኩም ገለ ኣይኮነን። ፍትሒ እዩ፣ ፍትሒ ማለት ዝገበርኩሞ ሲ ብፅቡቕ መንገዲ ተሰሪሕኩም ፅቡቕ፣ ሕማቕ ተገይርኩም ግን ብሕማቕ ክትተሓዙ ኣለኩም። ክትተሓዝ ኣለካ። ንስኻ ኣብ ቃልሲ ህዝቢ ትግራይ ሹም ናይ ምጥፋእ ስራሕ ሰሪሕካ ኢኻ ብጠቕላላ ማለት እዩ። ምክንያቱ ተቃላሳይ ዝበሃል የለን። ገዲፎሞ እንዳባሓጉ እንዳሓትንኡ ዝኸደ ብረት ሒዙ ዝጠፍአ ዝኾነ ዝኾነ ሰብ ኣሎ እዩ። ሕጂ ዝዋጋእ ዝኾነ ይኹን ሓይሊ የለን ኢልካ መፂኻ ትፈልጥ ኢኻ እኮ ንስኻ። ማለት ንዓኻ ዘይንፈልጠካ ኮይናስ ኣይኮና። ዋና ገባሪ ሓዳጊ እኮ ኢኻ ነርካ። ኣብዚ ምስ መን እዩ? ኣርኣያ ተስፋማርያም ዝበሃል ሰብኣይ ምስኡ ኮይንካ እኮ ኢኻ ተቕርብ ነርካ ማለት እዩ። ሕጂ እዩ ሎሚ ቅዱስ ወብፁእ ኣባ ናትናኤል ኮይንካ ኣላ ዝኒኤኻ ማለት እዩ። ንስኻ ሲ ከመይ ዝኣመሰልካ ዕንቅርዖብ፣ ዕንቅርዖብ ድዮም ዝብሉ? ዕንቅርቢት፣ ዕንቅርቢት ኢኻ ክትኮን ነርካ ንስኻ እምበር ክንድዚ ዝኣክል ነፋሒቶ ዝኾነ ትውልዲ ዶ ትረክብ ኢኻ? በቢ ካብኡ ዳሕራይ ብርጌድ ንሓመዱ ከምዚ ኢልኩም ገለገለ ኣብ ትግራይ ኮይንኩም ምቅዋም ኣይትኽእሉን። እወ ኣብ ትግራይ ብስሩኸ ኣብ ትግራይ ምንባር ይከኣል ዘሎ እዩ። ትግራይ እኮ ገዲፍዎ ይመፅእ ዘሎ ንምንታይ? ንስኻ ዕንቅርቢት ኮይንካ ኣብኡ ስለ ዘለኻ ማለት እዩ። ማንም ኩን ማንም ትግራዋይ ኩን ኤርትራዊ ኩን ወላ ካልኩሌሽን ግበርዎ። እስያስ ምስ ኣተወ ናብ ትግራይ ዝወረደኩም ሽግር እስከ ራእይዎ። እስያስ ንትግራይ ምስ ኣተወ ብምሉአን ተጋሩ ንዓዲ ዓረብ ተሰዲደን። ብምሉእ ህዝቢ ትግራይ ክስደድ ጀሚሩ። ስደት ብሰንኪ እስያስ ስደት ጀሚርኩሞ ባይዘወይ ተጋሩ። ቁፅሪ ሓደ በዚኣ ጀሚራትልኩም ኣላ። ፅንተት ናይ ህዝቢ ትግራይ በዚኣ ጀሚራ ኣላ። እዚኣ ከዓ ጠጠው ተዘየቢልኩማ ሕጂ ወዲእኹም ኣለኹም። ፅባሕ ንጎ ጠጠው ክተብልዎ ይቶ ኣብ ስደት ክትከድኹም ከምዚ ንሕና ኣብ ስደት ዝኸድናዮ መሓውሮም ኣንዊሖም ካብ ስደት ኣረኻኺቦም ተቃዋማይ ደጋፋይ ኢሎም ካብ ፋሕፋሕ ዘበሉና ንዓኹም ካብ ፅባሕ ንጎ ኣብ ስደት ኣሰድድ ኣቢሎም ተቃወምትን ደገፍትን ኢሎም ድሮ ጀሚሮምኹም ኣለዉ ከማን። ነዚ ፅምዶ ትድግፉን ንፅምዶ ከዓ ዘይትድግፉን ኣብ ክልተ ጎጂሎምኹም። ህዝቢ ትግራይ ብሓንቲ ጭርሖ ጭርሕ ዝነበረ 1.5 ደቆም ኣጥፊኦም ኣብ ክልተ ከም ዝፈላለዩ ገይሮሞ። ንስደት ከዓ ከም ዝስደዱ ገይሮሞም። እዚ መፂኩም ኣሎ ሕጂ። ቀልጢፍኩም ንዚ ጠጠው ብልዎ። ንዚ ጠጠው ንክተብሉ ተጓይዩ። ንዚ ጠጠው ዘይብልኩሞ ፅባሕ ንጎ ኤርትራዊ ዝወረዶ ክወርደኩም እዩ። በዓል እዚ ቀሺ ደብረፅዮን ኣይትበሊ፣ በዓል እዚ መሳርሕቲ እዮም ኩሎም። በቃ ንስልጣኖም ንምንዋሕ፣ ንስልጣኖም ንምሓዝ ኢሎም ዝሰርሑ ሰባት ጥራይ እዮም። ሓልዮት ናይ ህዝቢ ድባል የብሎም። ትኽክል ኢልካ ኣለኻ። ትኽክል ኢልካ ኣለኻ። ዳሕራይ ስዋ ፈሊጥና ኢላ ካብ መጀመሪኡ ጀሚረ ኣነ ፈሊጠዮም ነይረ እየ ወይልኦም እቶም ዝተዳህሉ እምበር ኣነ ፀቢቐ እየ ካብ መጀመርያ ጀሚረ ፈሊጠዮም። እቶም ዝተዳህሉ ተዳሂሎም እዮም ነይሮም። ንሱ ጥራሕ ግን ኣይኮነን የውፅዎ ኣለዉ። ዋላ ኢቭን ተጋሩ ኮይንኩም ሲ ዋላ ትግራዋይ ኩን ብርጌድ ንሓመዱ ጥራሕ ኣይኮነን ደንበ ዕነ እዩ ዝብሎም ደንበ ፍትሒ እውን ኩኑ ሲ ክትቃወሙ እኮ ኣይትኽእሉን ኢኹም። ሕጂ እኮ ውሽጢ ዓድኹም እውን ከምኡ እኮ ጌርናኩም ኢና፣ ሰሊብናኩም እኮ ኢና። ኣብኡ እናሃለኹም ሲ በቃ ናይ እንታይ ዝበሃል ቅንፀላ ሲ ጌርናልኩም እኮ ኢና። በቃ ምንም እኮ ሕጂ ክትዛረቡ እኳ ኣይግባእን ኢልና። ሓቁ ብመን ከምኡ ገይሮ፣ ብመን ከምኡ ገይርና? በቶም ናትና ዘለዉ ቅንጥሻራ ቅንጥሻራ ዝመሳሰሉ ንሕና ኢና ወነንቲ ናይቲ ሕጂ፣ ናይቲ ግዜ እዚ ሲ ኢሊታት ወይ ከዓ ምሁራት ኢና ኢልና ኢሎም ብዝሓስቡ ማለት እዩ። በዚኦም እኮ ኢና ፀገም ገጢሙና። ዕሳው ኮይኖም መወዳእታ ምስ በላዕናዮም ጥዑያት መሲሎምና። እዚ እኮ እዩ እቲ ሽግር ገጢሙና። ግን እቲ ሓቂ ወፂኡ ዶ ኣይወፀን? እቲ ላቕዋ ዝብሎ ዘሎ ባይዘወይ ዘስሕቕ ገለ ዘይኮነሲ ዘገርም ፋንዳሜንታሊ ትሩ ዝኾነ ነገር ኮይኑ ዝተወሰነ ግዜ እንድሕር ደኣ በቲ ሕጂ ዘሎ መሪሕነት እንተቐፂሉ 100 ካብ 100 ርግፀኛ ኮይንካ ምዝራብ ዝከኣል በቲ ሕጂ ዘሎ ኣካይዳ ኣብ ትግራይ ተስፋ ስለ ዘየለን እንተሃለዎ እውን ካልኦት ሰባት ይሽቅጥሉን ሽጉርቲ ክሸጥሉ ክብሉ ዝዘርግዎ ሰላም ስለ ዝኾነ ኣብኡ ቅመጥ ስለ ዘይደሊ ሰብ እንዳፈለሰ እናፈለሰ ከይዱ ክጠፍእ ምዃኑ ፍሉጥ እዩ። እዚ ዋላ ሓንቲ ስሕተት የብሉን ማለት እዩ። ንሪኦ ኣለና። ንኣብነት ርእይዎ ካብ ዛላምበሳ ተገፊፉ እንዳኸዱ ተለዉ ኣብ ዕዳጋ ሓሙስ ዘሊሉ ሃዲሙ። ተጠንቀቑ ኣሕዋት ይብል ኣለዎ። ኣታ ተገፊፉ እያ። ረእየ ተገፊፉ እያ። ከዛ ላምበሳ መዲና ዓለምን ተገፊፉ። ኧረ ተገፊፉ። ወዲቑ ካብ መኪና ግድመ። ህወሓት ባይዘወይ ንተጋሩ ብፍትሓውነት ከከፋፍለና ዝደልዮ ነገር እንተሃለወ መስዋእቲ ዝበሃል ነገር እዩ። ኣብቲ ብስንፍንኡ ዘጋጥመና ድሑርን ተደጋጋምን ኩናታት ኣቲና፣ መስዋእቲ ናብ ሕድሕድ ገዛና ኣንኳሕኩሑ፣ ግዳያት ኮይንና ናሃቱ ደገፍቲ ንኸውን እዩ ዝመስሎ። ንክፍፍል፣ ፍትሓዊ ክፍፍል ሃፍቲ፣ ንተበፃሕነት ሕርሻ፣ ንተበፃሕነት ትምህርቲ፣ ሕክምና እኳ ክንዶ ይጭነቕን። ዓዲ ትግራይ። ትኽክል። እዚኣ እየ በቃ፣ ነዚኣ እዩ መቓቒሉና ማለት እዩ። እታ ፍትሒ ትበሃል ነገር ሲ ኣብታ መስዋእቲ እያ ትረጋገፅ ዘላ እምበር ኣብቲ ጥቕሚ፣ ጥቕማ ጥቕሚ ዝበሃል ወዘተ የላን። ኣብኡ እውን ወረ ፍትሒ የላን። ሓቂ ንምዝራብ ማዕረ ገይሩ እየሰዋእናን እዩ። እሳ እውን ማዕረ ገይሩ የከፋፍለካን እዩ። ነቲ ዘከፋፍሎ የከፋፍሎ፣ ነቲ ወዲ ድኻ፣ ነቲ ድምፂ ዘየብሉ ትሪኦ ኣለኻ። ሕጂ ንኣብነት ዝቆልዓ ተጠንቀቕ ህዝቢ እናበለ ከይዱ፣ ተጠንቀቕ ኣነ ነጊረካ እየ፣ ንሱ ምሟትዑ ወይ ምእሳሮም ኣይተርፎምን፣ ወሲዶም ክቕጥቅጥዎ እዮም ወይ ገለ ክብልዎ እዮም። ዝወስድዎ ዘለዉ እውን ብዛላምበሳ ገይሮም ዝወስድዎ ተሊኦም ምናልባት ናብ ሻዕብያ ገፂኦም ዝወስድዎ ዘለዉ እምበር ናበይ ደኣ ይወስድዎ ኣለዉ? ተጠንቀቑ እናበለ ይኸድ ኣሎ እቲ ቆልዓ። ኣብ ዕዳጋ ሓሙስ እዩ። ተጠንቀቑ፣ ከምዚ ከይገብርኹም ይብል ኣሎ። ንመን? ነቲ ካሊእ ሰብ። ንባዕሉ ደኣ እንታይ ክጥንቀቕ ተረኺቡ እንዲ ሒዞሞ እንድዮም? ወሪዱ እዩ፣ ዘሊሉ እዩ ወሪዱ። እዚ ኩነታት እዚ የፃውዱ ምህላዎም ይዛረብ ዘሎ ማለት እዩ። ፅቡቕ እዩ። እስኪ ናይዚ መንእሰይ ሓውና ንስማዓዮ። ነፀላኣ ፀሊም ነፀላ እያ ተኸዲና ዘላ። ናብ ፃዕዳ ነፀላ ኣይቀየረትን። ንምኽንታይ? ወዳ ብምስማዕ ከይኮነሲ ፍትሒ ብምግዳሉ፣ ክብሪ ብምስኣና። ንኣብነት ኣነ ከም ሓጋዚ ክልተ ዓይነይ ሂበያ ኣለኹ ንትግራይ። ክልተ ዓይነይ ንህዝቢ ትግራይ ክወፊ ከለኹ ፍረ ቃልሰይ ኣይረኸብኩን። ትርእይዎ ዘለኹም ኣነ ከማነ ካብ ጸልማት ቀትሪ ዝኸፍእ የለን። ናተይ ጸልማት ቀትሪ ናይተይ ክልተ ዓይኒ ግን ተናዒቓ። ኣታ ኣመራርሓ ግን፣ ኣቱም ኣመራርሓ ብናየ ዓይኒኹም ትርኢ ኣለኹም። ብናብ ምጻየ እግሪኹም ትኸለኹም። ብናብ ምጻየ ከብዲኹም ሰፊሑ ዘሎ። ብናብ ምጻየ ርእሲኹም ትሓስቡ ዘለኹም ኣያመሉ። ናይ ባዕሉ ጻሕሊ ዘበስል ኣመራርሓ ከመይ ጌርካ እዩ ናብ ህዝቢ ጻሕሊ ዘበስል ክንቅይሮ ንኽእል? እንታይ ዓይነት ስትራተጂ ኢኹም ሒዝኩም እኒኦ? ቤተሰባውነት ክነግስ ባዕልኹም ዶ ኣይኮንኩም ጌርኩም ዘለኹም? ቤት ምኽርና፣ ቤት ምኽሪ ክልል ትግራይ ስኒ ዘይብሉ ኣንበሳ እዩ። እንዲያውም ኣነ እዞም፣ ብጣዕሚ ትገርም እያ ማለት እዩ። ብናተይ ዓይኒ ኢኹም ትነብሩ ዘለኹም፣ ግን ዓይንኹም ከክንዲ ገለ ኮይኑ እውን ኣይሰርሕን። ከምኡ ጌርና ሂብናኩም እውን ሲ ኣይሰርሕን ኢልዎም። በቃ ኣይሰርሕን። ኣይተንብቡሉን ዘለኹም። እንታይ ኢኹም ትሰርሕሉ ዘለኹም? እቲ ዓይኒ ሲ ንምንታይ ኢኹም ትጥቀምሉ ዘለኹም? ማለት ንኣብነትስ ክልተ ዓይኑ ጥራሕ ኣይኮነን ከይቡ ስቕ ኢሉ እቲ ክልተ ዓይኑ እምበር ካብዚ ንላዕሊ እንታይ ሃቢኹም ክትብልዎ? ኣይስከፉን። ኣይስከፉን። ዋላ ሕጂ እውን ከጋድልዎ ይኽእሉ እዮም። ባይዘወይ ነዚ ሰብኣይ እዚ ብጣዕሚ ኣዝዮም ከበድቲ ሰባት እዮም። ካብ መቐለ ፈትለ ሻቑጥ ኣባይራህና ዝብሉ ካሊእ ስራሕ ገዲፍኩም እቲ ሓቂ እቲ ፍሬም ኣሎ። እቲ ጦርነት ክጅመር እንታይ እንታይ ነይሩ ነቲ ወለዶ ክትነግሮ ከይድገም። ሕዚ ከይድገም ክንገር ዝግብኦ በብምዕራፉ ብዙሕ ነገር እናሃለወ ኣብ ኣዲስ ኣበባ ካሊእ ስራሕ እኒሀ። በቃ ሕሉፍ ሓሊፉ ኣብ ኣዲስ ኣበባ ናይ ማእኸላይ ናይ እንደርታ ወይ ናይ እንደርታ ናይ ግዛዕ ምድብዳብ ከይመፅእ ጠርጥሩ እየ ዝብለኩም ዘለኹ። በዓል ቢትወደድ ሲ ትፈልጡ ዶ? ኣብዛ ዱንያ ኣብዛ ዓለም እዚኣ ሲ ኣይፎን ዝበሃል ከም ዘይፈልጡ ትፈልጡ ዶ? በዓል ቢትወደድ እዚ ፍላት ስክሪን ቴሌቪዥን ከም ዘይፈልጡ ትፈልጡ ዶ? ኣብ ዓለም ከም ዝተፈጥረስ ኣይፈልጡን። እዚ ድሮን ማ ድሮን ሰብ ኣልቦ ነፈርቲ ገለ መለ ኣይፈልጥዎን እዮም። ቢከስ 30 ገለን ዓመት ኣብ ትሕቲ መሬት እዮም። ኣይፈልጥዎን እዮም። ዓለም ከመይ ተቐይራ ኣላስ ኣይፈልጡን እዮም። ቢከስ ኣብታ ናይ ቀደም ዝፈልጥዎ ዓለም ኣብኣ እዮም ዘለዉ። በዓል ሰልጠነ እንታይ ምዃኑ ዕላምኦም ኣዝዩ ዘሕዝን ጉዳይ እዩ። ብጣዕሚ ዘሕዝን ማለት እዩ። ሓሳቦም ነቒሕሉ እዩ እቲ ህዝቢ። ኣብ ኣዲስ ኣበባ ገዛ ገዚኦም ኩሎም ስድራ ቤቶም ብስድርኦም ኣውፂእዎም ይሕዋቱ። ኣቦን ኣዲን ከይተረፈ ወፂኦም እዮም ካብ ኤርትራ። ሸውዓተ ወለዶኦም ወፂኦም እዮም። ሕጂ እንታይ ይደልዩ ኣለዉ? ሸውዓተ ወለዶኦም ኣውፂኦም ኣብ መላእ ዓለም ተበታቲኖም ገንዘብ ከዓ ብዛዕባ ናይቲ ኤርትራዊ እዮም ዝኸዱ እያ። ምክንያቱ ኤርትራዊ ከምዚ ኣለና፣ ከምዚ ክንገብር፣ ከምዚ ክንገብር እንዳበሉ ብህዝቢ ትግራይ፣ ብህዝቢ ኤርትራ እንዳዘመቱ እንዳታለሉ ንዕኦምን ንቤተሰቦምን ንኾኑ። እዚኦም ኣሕዋቱ ንሰልጠነ እዮም። Yes, bro. ዝገርም እዩ። ክሳብ ሕጂ ካብ ዝረኣናዮ ጉዳያት ማለት እዩ፣ ኣዝዩ ብጣዕሚ ብጣዕሚ ፍልይ ፍልይ ዝበለ ነገራት ኢና ርኢና። ብጠቕላላ ሓደገኛ ዝኾነ ጉዳይ ኢና ርኢና ማለት እዩ። እዞም በቃ ብዓይኒ ፍትሒ እንተሪእናዮም ሲ ኣብ ቤት ማእሰርቲ ዘለዉ ክሳብ ሕጂ ማለት እዩ፣ ኣዝዮም ኣብ ሓደጋ ዘለውስ ክሳብ ሕጂ ካብ ቀደም ጀሚሮም ገለመለ ዓመታት ሕስብ ክተብሎ ከለኻ እሞ ከዓ ዝገበርካዮ እውን እንተይተፈረደልካ፣ በደልካ እውን እንተይተዘርበካ፣ ንእስነትካ ብምሉኡ ዝውድአልካ ሰብ ተረኺብካስ ምስዚስ እንታይ እሞ እንታይ ተሪፉካ ሕጂ ከም ሰብ? I don't know። ሱቕ ኢልካ ዋላ ተዛረብ ስለ ዝበሉኻ ኢኻ ክትዛረብ ትኽእል እምበር እንድዒ ብጣዕሚ ኣዝዩ ዘሕዝን ነገር እዩ። እዚ ዘይበፅሖ ከዓ ክምካሕ መዓት እዩ። ብጣዕሚ ይገርም፣ ብጣዕሚ ይገርም። እዚ ዴይላን ፔጅ፣ ዴይላን ፔጅ ማለት እዩ። ዴይላን ወዲ ሎንዶን ወይ ከዓ እንግሊዛዊ ኢንዲፐንደንት ዝኾነ ኒውስ ዘቕርብ ማለት እዩ። ናብ ኢትዮጵያ ዑደት ክገብር መፅዮ ኣሎ። ትማሊ ትማሊ መፅዩ ምስ ኣዶናይ ተታሒዞም እዮም መፅዮም። ሕጂ ከም ትሪእዎ ዘለኹም ንብዙሓት ሰባት እናኸደ ማለት እዩ ይራኸብ ኣሎ ወይ ከዓ ዑደት ይገብር ኣሎ። ብዙሕ ዝተፈላለዩ ነገራት ይርኢ ኣሎ። እዚ ምስኡ ዘሎ ከዓ ሙሴ ሰሎሞን ዝበሃል ማለት እዩ፣ ዜና ዘቕርብ እዩ። Do you expect from the city? I haven't even been out of the airport yet, and I've lived a whole lifetime. ማለት ከመይ ነይሩ ኣቀባብላ ኢልዎ፣ ካብ ኤርፖርት ጀሚሩ ብጣዕሚ ኣዝዩ It's been amazing. It's going to be very I've amazing. never been greeted like this by any country in the world. ኣብ ዝኾነ ይኹን ዓለም ማለት እዩ ብከምዚ ዓይነት መልክዕ፣ I've never been greeted this like ማለት ከምዚ ሕጂ ሰላም ዝተባሃልክዎ ወይ ከዓ ዌልካም ዝተባሃልክዎ ወይ ከዓ እንኳዕ ደሓን መጻኻ ዝተባሃልክዎ ሲ ኣብ ዝኾነ ይኹን ዓዲ ከይደ ከምዚ ገጢሙና ኣይፈልጥን። ኣብዚ መፅአ ኣብ ዝተፈላለዩ ቦታታት ዑደት ክገብር ከም ዝኽእል እዩ ዝግመት ዲላን ማለት እዩ። ናይ ዜና መቕረቢ እዩ። ኢንዲፐንደንትሊ ካብቶም ዜና ዘቕርቡ ኣዝዩ ብጣዕሚ ብርቱዕ ዝኾነን ኣቀራርብኡ ፅቡቕ ዝኾነን 10 ገለመለ ሚልዮን ወይ ከዓ ናብ 20 ገለመለ ሚልዮን ፎሎወርስ ኣብ ቲክቶክ ዘለዎን ብኢንዲፐንደንት ናይ ሚድያ ተደማፅነት ካብ ዘለዎን ኣብኡ ከዓ እናሃለዎ ማለት እዩ ማን ኦፍ ፕሪንሲፕል ኮይኑ ንዜና ብትኽክልን ብተኣማንነትን ዘቕርብ ብዙሓት ፈለጥቲ ዘለዎ ሰብ እዩ ማለት እዩ። ምስኡ እውን ብተመሳሳሊ ኣዶናይ ብርሃነ ብጣዕሚ ኣዝዩ ጎበዝን ንፉዕን ዝኾነ መንእሰይ እዩ ዝኒሄ። ከምኡ ናብ ናይ ፀፍሒ ፌም ወይ ከዓ ዝና ብሓንሳብ ተወርዊሩ ከም ኮኸብ በፂሑ ዘሎ እዩ። ዝተፈላለዩ ሰባት ከም በዓል KSI ዝኣመሰሉ ናይ እንግሊዝ ብሪቲሽ ጎት ታለንት ዳያኑ ገለመለ ማለት እዩ ኮይኖም ዝሰርሑን ዩቲዩበራትን ገለ እውን እዚኦም ኩሎም ሲ ንዓዲ ምብፃሕ ንኢትዮጵያ ምብፃሕ ይገብሩ ኣለዉ። ብተመሳሳሊ ከዓ ምስ ኣዶናይ ምቅርራብን ርክብን ገለ ይምስርቱ ኣለዉ። በዚ ኣቢሉ እንድሕር ዳ ቀፂሉ ኣዶናይ ሞስት ፕሮባብሊ ኢንተርናሽናል ኮንተንት ክሪኤተር ጥራሕ ዘይኮነስ ፌመስ ኮንተንት ክሪኤተር ኮይኑ ግሎብ ዋይዝ ብጠቕላላ ማለት እዩ ክሰርሕ ከም ዝኽእል ብዙሓት ሰባት ይትንትኑን ይግምቱን ኣለዉ። ዴላን ፔጅ እውን መፂኡ ኣብ ኢትዮጵያ ብዙሕ ፅቡቕ ነገር ክርኢ ይኸውን እዩ ተባሂሉ ይግመት። ክዘውር እዩ ኣብ ዝተፈላለዩ ቦታታት፣ ዝተፈላለዩ ከተማታትን ሓደሽቲ ናይ ኮሪደር ልምዓታትን ክርኢ ይኸውን እዩ ተባሂሉ ተስፋ ይግበረሉ። ድሕሪ ምርኣዩ እንታይ ይዛረብ ሽዑ ኢና ንሰምዖ ማለት እዩ። ክሳብ ሽዑ ግን ኣርሴናል ዋንጫ ወሲዳ ክትፀንሕ እያ። ሻምፒየንስ ሊግ ኢና ንግስግስ ዘለና ማለት እዩ። እሞ ንስኻትኩም ከ ከመይ ንግበር ማለት እዩ? ከመይ ንግበር? ከመይ ንግበር? ደገፍቲ ኣርሴናላውያን ወይ ከዓ ገለገለ ኣብዚ እንታይ ኢና ክንገብር ዘለና? ሽዑ መዓልቲ ላይቭ እዩ። ሰንበት ዋላን ላይቭ ክንኣቱ ኢና ማለት እዩ። ዘለዋ ምስ ክሪስታል ፓላስ ፀወታ ኣሎ ኣርሴናል ማለት እዩ። ሽዑ ፅቡቅ ፅቡቅ ዝኾነ ቁም ነገራት እውን ወግዕታት እውን ሒዝና ኣብ ላይቭ ክንራኸብ እንተኽኢልና ሞስት ፕሮባብሊ ኔትወርክና እንድሕር ብጣዕሚ ፅቡቅ ኮይኑ ፈተነ ክንገብር ኢና። ክሳብ ሽዑ ግን ሰሰናዩ የስምዓና። ፅቡቅ ቅነ ክኾነልኩም እየ ዝምነ። ቻው። ደሕና ቀንዩ። ጉድ ናይት። ደሕና ሕደሩ ኣሕዋተይ ማለት እዩ።